سلام سلام كبراتنا الشانل تكتاتلتي كمي قنيكم كل شاء نتهبني هانا زرئتو كابلب بندا مسكنكو لومي دما كميت زمسله ناي ጻዕዳ ጣፍ እንጀራ በባዴላ ከምኡን በቤኪንግ ፓውደር ከመይ ጌርና ከምንዳሉ ከርኤ ክሳብ ሞዳታ ሃቢርኩምኒ ክጸንሆ ይእድመኩም ባርከሳ ቀዲሜ አብዚ ቅራር ቢሆቅ አለኒ አቀዲሜ ሃጺቤ ደፍእዮ ለኹ በመቅጻል ነቲ ጣፍ በይኑ ሎሚ ደርኢኩም ቀድመ ሕጂ ምስ ማሸላን ምስ ጻዕዳ ሃሩጭን ሰርሂዮ ለኹ ኣብ ታሕቲ ዲስክሪፕሽን ሊንክ ከቀምጠልኩም እንድህር በከምኡ ክትሰርሑ ተደሊኩም ሎሚ ግን ብጻዕዳ ጣፍ ጥራይ ከርኢ አቀዲሜ ነቲ ጻዕዳ ጣፍ ይነፍዮ ለኹ ብዙሃትና እንጀራ ኣብ ስደት ኮይና ምስንካት ኣዝዩ ከቢድ ክኮነልና ድኽእል ምክንያቱም ኣነ ብወገነይ ስለ ዝረኣኽዎ ዳርጋ ዓመት ዝኸውን ኣልፊእኒ ነይሩ ኣቀዲመ ብድሕሪኡ ግን ብጣዕሚ ጽቡቕ ይወፀለይ ኣሎ ብኩሉ ፈቲነዮ ኣብዩኒ ኣይፈልጥኒ ሎሚ ድማ ፍልይ ደብሎ ምስ ቤኪንግ ፓውደር እቲ ቤኪንግ ፓውደር ንምንታይ ይጠቅም ተይልኩም አቀዲምና ነቲ እንጀራ ኣዝዩ ዘለስልሶ ከምኡን የፍኩሶ ማለት እዩ ከም ትርእይዎ ሕጂ አቀዲሜ ጽቡቕ ጌረ ክለሶ ኣለኒ ኩል ሻ ዝኾነ ሃሩጭ ንጠቀም ብዘይገድስ ጽቡቕ ጌሩ ከህሰይ ክልወስ ኣለዎ እንደገና ጣፍ አበይን ረክብ ኢልኩም ቀድም ሕጂ ዝሓተትኩሙኒ ኣብ እንዳ ሓበሻ ኣብ ኩሉ ይርከብዩ ዋላ ቀይሕ ጣፍ ዋላ ጻዕዳ ጣፍ መሸላ ኩሉ ኣብኡ ይርከብዩ ማለት እዩ እንጀራ ኩል ሻ ክበላሽን ከለኹ አቀዲሜ ከምቲ ዝሃብርኩሁ ንዓመት ዝሆን ብጣዕሚ ድሓርቅ ድነበርኩ ብእውነት ብድህሪኡ ከምቲ ዝበልኩኩም ግን አምላክ መስገን ከመይ ዝመሰለ እንጀራ ይዘወፀለይ እሙኸስ ብባዴላ ማለት እዩ ጽቡቕ ጌረ ሓሰዮ ኣለኹ እዚ ከምቲ ማለይ ምሸተይ ጌረዮ ለዊሰዮ ከሓድር ማለት እዩ ማእከላይና ንገብሮቲ ብሆቅ ማራቀጥም ይብሉን ካፍሱን ይብሉን ከምቲ ኣዝራእኹማ ቁሩብ ማይ ብላዕሊ ጌርና ጽቡቕ ጌረ ኣስጢሜ ከሕድሮይ ማለት እዩ እዚ ትማሊ ዝለወስክዎ ቢሆግ ቦኺኡለይ ኣሎ ከም ንጎሄ ትስንክቶ ደለኹ ሕጂ ኣብዚ ድማ እንታይ ኣለኒ ኣብ ኣኸ ቆሌ ጥሂነ ነፍየ ዘቀመጥክዎ ኣሎ ክልተ ማንካ ዝኸውን ከእትወሉ እዚ ድማ ማይ እዩ ለብዝ በላይ ሆነን ዝፈልሐ ማይ ማለት እዩ እዚ ኣብ ኣኸዩ ቤኪንግ ፓውደር ኣብ ሞዳታ ይገብሮ
بمقصال بتي ماي وإيجيري كبلو إزي حنتنا شاي مانكا جو جيري لكم مكنياتو اتطعمينا انجرا ولا طافيكون كم نعدنا طعمي يبلون كله تأكلي مالتيو تناتنا نعدنا ناتورال ስለዝኾነ ጨው ቁሩብ እጥቀሚ ኣነ ኩልሻ ሕጂ ባዴላይ ስጋ ብዝረስብ ከዲነዮ ፀንሄ ሲ ቤኪንግ ፓውደር ሕጂ ሓንቲ ናይ ሻሂ ማንኪያ ትጥቀም ከምቲ ጨው ዝተጠቀምኮ مش كم تريو أف بلالو بيكنج باودر مش قبل كله بعدين لا يدمر ترسنا لا بزي كم تريو جينا مسنكاتو كأتوي وجانو أبو كله ناي عدنا نجاري دجانو إذا أبا أخذ ما زبالة تقوم جانا كهلو غيرو ولا اندهر داليكم مسؤول لو زوت كاليكم أنا مدة تقبرو كل شيء تنجرا كم تريو عينون غاليون في اللي دبالي تعرف دما كم تفلتوا ولا هنتي أبري بلون كم زي عند قبركو كلن كسنكتاني مالتي كل شيء تعرف كم بلسي أقدر سيكونن مكنياتهم كوريو كم نفلتوا قلنا ودا عمت كمل تقولوا كمتي وين في اللي دبالة برنامجات كهلونا كله تعرفون بينو كويس يخليو بتبل حسابي أدليو كمون عينك قصنيو اندهر زبازة هكذا رئينايو انجرا حدا مالتي مسوا على بأبكال مالتي امنيو تخون تنجرا ولا درجة نقص اندهر أب أوبن دي وأنايو إذا تأفكر مستي بيكنج باودر مهواسو ولا هنتي نقص كبل خيلي فتينيو مبل كالأي سالساي نواكم قريب لكم دلكو ولا جو نسنسكا بربر نسنسكا كتبلو تكاليها قد نصبهي دبل يكون تنجرة مرأي مأماني أنا كم زجبركو فتينكو اندهر كما يطبقوا تقولكم بليز كومنت قدفوا ليكم اندهر فتيكم موت فيديو دما نمقربكم شير قبروا له
እዚኣ መክደኒት ናይ ባዴላ ድማ ኣብ ሊዲ ወይ ኣብ ኣልዲ ኣለኩም እጂ ዳርጋ ይውድእ ኣለኹ ራእይ ዋላቲ ብድህሪኡ ናይቲ እንጀራ ግምጣል ኣዝዩ ጻዕዳ ኣይተሓሓዝኒ ከማን እንድር ዝተሓሓዝ ኮይኑ ዝበዝሐ ግዜ ቀልጢፉ ይስብን እምበኣርከስ ክቡራት ናይ ቻናል ተከታተልቲ ኣነ በዚ መገዲ ወዲእ ኣለኹ ካብ መጀመርያ ስጋ መወዳእታ ግዜኩም ሰዊኢኩም ምሳይ ስለ ፀንሓኹም ካብ ልብ እንዳመስገንኩ በብዘለኹሞ ሰሰናይት ነልኩም ኣለኹሞ ብሩኽ መዓልቲ ሰሰናይ